ሰላም ዝኸበርኩም ተዓዘብቲ ንሎሚ እምበር መሰረታዊ ዝኾነ ቋንቋ ጀርመን ንኽርኢ ንሎሚ መዓልቲ ኣብቲ መሰረታዊ ዝኾነ ቋንቋ ናይ ጀርመን ኢና ክንመሃር ማለት እዩ። ከም ፈቃድ ኣምላክ ከዓኒ ኩሉ በብስታዩ እንዳረኣና ክሳብቲ ሓደ ሰባት ግዳስ እንብሎ ደረጃ ክንበፅሕ ተስፋ ንገብር እምበር ሎሚ መዓልቲ በቲ መሰረታዊ ናይ ኣአይንስ ዝብሎ ደረጃ ናይ ፃዕዳ ጅምር ማለት እዩ። ሰናይ ምክትታል ክኾነና ሙሉእ ምንየተይ እዩ። ኦኬ እምበር ከም ኣርእስቱ ንሪኦ ከም ዘለና ዶች ለርነር ንብለና ኣሎ ወይ ከዓ ትምህርቲ ቋንቋ ጀርመን ማለት እዩ። መጀመርታ ዝኾነ ሰብ ክጅምር ከሎ ቋንቋ መጀመርታ ብሰላምታይ ክጅምር ከም ዝጀመርናዮ ክላሳት ክመን ከምኡ ማለት እዩ። ምክንያቱ መጀመርያ ሰላም ኢኻ ትብሎ ዘለካ ንሓደ ነገር ሓደ ሰብ ስለዚ ብክንጅምር ንሕና እውን መጀመርታ በግሬሱ ዝበሃል ብቋንቋ ጀርመን ሰላምታ ማለት እዩ። ባዕና እውን ሃሎ ብሉ ኣብ ጀርመን ሰላም ንምባል ንጥቀመሉ ንሕና ጉተን ሞርግን እብሉ ንስኻ ንጉሆ ክኸውን ከሎ ጉተን ሞርገን ንብል ከመይ ሓዲርኩም ንምባል እዩ። ሕጂ ብዚ ክነስተውዕሉ ዘለና ጉተን ሞርግን ዝኾነ ወላ ንመሰታኻ ይኹን ወላ ንሓደ ኣብ መምህርካ ይኹን ወላ ኣብ ሓደ ኦፊስ ክትኣቱ ከሉ ጉተን ሞርገን ንብል ማለት እዩ ብጀርመን። ኣባና ከዓ ከመይ ሓዲርኩም ንብል ኣኽብሮት ማለት እዩ። ንመዘናና ከዓ ከመይ ሓዲርካ ንብሎ ማለት እዩ። ኣና ኣብ ጀርመን ግን ጉተን ሞርገን ንክእል ማለት እዩ። ጉትን ታግ ያው ልክዕ ከምኡ ከመይ ውዒልኩም ኣባና ከመይ ውዒልካ ከመይ ውዒልኪ ከመይ ውዒልኩም እውን ክበሃል ይከኣል ማለት እዩ። ጉተን ኣበንድ ከዓኒ ከመይ ኣምሲኹም ከመይ ኣምሲኺ ከመይ ኣምሲኻ ንምባል ትጥቀምሉ ኣብ ናይ ምሸት ግዜ ናይ ድሑር ሰዓት 3 ሰዓት 4 ናይ ምሸት ማለት እዩ ክሳብ ምሸት 10 11 ክህልዉ ይኽእሉ እዮም ማለት እዩ። ሕጂ ናይ ሰላምታ ኢና ክንርኢ ፀኒሕና ማለት እዩ። ብድሕሪ እዚ ምናልባት ዝመፅእ ሰላም ኢልካ ንሓደ ሰብ ብድሕሪኡ ሽሙ ኢካ ትሓቶ ኣስማት ከዓኒ ከመይ ከመይ ኢልካ ትሓትት ንሪኢ ኢና ማለት እዩ። ቪ ሃይሰን ዚ ይብሉካ ኣብ ጀርመን መን እዩ ስምካ ተማሃቱ ኣሎ ማለት እዩ። እዚ ናይ ኣኽብሮት እዩ። ቪ ሃይሰን ዚ ይብሉና ኣለዉ ወይ ከዓኒ ቪ ሃይስት ዱ ይብሉካ እንተዳ መዘናኻ ኮይኑ ወይ ከምዚ ናይ ቅርበት ነገር ማለት እዩ። መን እዩ ስምካ ዘጀልቲ ሓደ ትርጉም እዩ ዘሎ እቲ እዚ ንብለና ናይ ኣኽብሮት እዩ። ቱ ዱ ንብሎ ዘለና ናይ መዘናዊ ነገር ማለት እዩ። ክልቲኡ ትርጉሙ ግን መን እዩ ስምካ እዩ። መልሲ ናይዚ ኢሽ ሃይሰ ኦዳ ኢሽ ቢን ዳንኤል ክንብል ንኽእል። ኢሽ ሃይሰ ዳንኤል ክንብል ንኽእል ወይ ከዓ ኢሽ ቢን ዳንኤል ክንብል ንኽእል ማለት እዩ። ኣነ ሽመይ ዳንኤል ይበሃል ክብል ይኽእል እዩ ወይ ከዓኒ ኣነ ዳንኤል ይበሃል እውን ክትብል ትኽእል ማለት እዩ። መልሲ ናይዚ ክልቲኡ ቪያ ቢስት ዱ ኢሉ እውን ክሓተካ ይኽእል እዩ። ንስኻ መን ኢኻ ኢሉ ክሓተካ ኣለዎ ማለት እዩ። ሕጂ እዚ እቲ ኣስማታት ተሓታይ ኢና ንርኢ ዘለና ቪያ ቢስት ዱ ኢሉ ክሓተካ ይኽእል ሓደ ሰብ ወይ ከዓኒ ቪያ ዚን ዚ ክብለካ ይኽእል እዩ። እዚኣ ዚንት ዚ ክብለካ እውን ይኽእል ናይ ኣኽብሮት ማለት እዩ። ቪያ ቢስት ዱ ትብልካ ንስኻ መን ኢኻ ክብለካ ኣሎ። ኣነ ኩስቶ እየ ክትብል ኣለካ። ኢሽ ቢን ሳሚ ስም ባይሽፒል ከም ኣብነት ኣነ ሳሚ እየ ይብለና ኣሎ። እዚ ቪ ኢስት ኢር ናመ ወይ ከዓኒ ቪ ኢስት ዳይን ናመ እውን ክብሉና ይኽእሉ። ከመይ ስምካ መን እዩ ከመይ ስምካ ንብሎ ንኽእል ኢና ባና እውን ግን ስምካ መን እዩ ንምባል እዩ እውን ዝገልፅ ዘሎ። ቪ ኢስት ኢር ናመ ማለት ናይ ኣኽብሮት ኣብ ዝኾነ ቦታ ወይ ኦፊስ ድዩ ዕብይ ዝበሉ ሰባት ክንዛረብ ከለና ማለት እዩ። ቪ ኢስት ዳይን ናመ ከዓኒ ሓደ መዘናና ሰብ ክንሓቶ ከለና ማለት እዩ። ክልቲኡ ብትግርኛ ስምካ መን እዩ ወይ እውን ናይ ኣኽብሮት ከዓ ስምኩም መን እዩ ክንብል ንኽእል ማለት እዩ። ማይ ናመ ኢስት ዓወት ብሎ ኣሎ። ሕጂ ሽመይ ዓወት እዩ መልሲ ናቱ ክኾነና ኣሎ ማለት እዩ። ብድሕሪኡ ቪያ ኢስት ዳስ እውን ክንብል ንኽእል ኢና። ሕጂ ንኣብነት ክልተ ሰባት ንኽእል ኣለና ምሽ ኣነ ሽመይ ዓወት እዩ እንተዳ ኢሉ ምሳይ ዝነበረ እንተዳ ሰብ ካልእ ምሳይ ኣሎ ከዓኒ እቲ ዝሓተኒ ዘሎ እዚ ኸ መን እዩ ኢሉ ክሓተኒ ይኽእል እዩ። እንታይ ኢሉ ምልሰሉ ከዓኒ ንሪኢና ዳስ ኢስት ሳሚ ሳሚ ዝበሃል ከዓ ምሳይ ፀኒሑ ምሽ እዚ ሳሚ እዩ ዘለኹ ማለት እዩ ትግርኛ። ብድሕሪኡ ናይ ኣብሽት ወይ ከዓኒ ናይ ምፍናው ሓደ ክንዕሊ ፀኒሕና ስማትና ተነጋጊርና ገለገለ ቻው ክንበሃል ወይ ከዓኒ ክንፈናነን ከለና እንታይ ንብል ኣፍዊዳዜን ንብል። ኣፍዊዳዜን ደሓን ኩን ወይ ደሓን ኩኒ
مالتي حجزين أفيدازين مالت كمزي داغماي تراخب سبعة تراكين كا أفيدازين داغماي نغتراخب زقلز نجاري مالتي دحنكني نغتراخب يخا أفيدازين نبلنا مالتي داغماي يراخبنا سعينتو تشيز ونورو تشاو مالتي تشاو ولا تشاو انتو اللي هاوز عادي ردي تشاو تشيز مالتي قوتنا الكون كتكيت تخل عملت إلا بسيخا مشيت كوين اللو مسين تالي كتخيت بروخليتي الكاتخيل غانا بدوش كاني قوتنا نخت تقول مالتي بتليفون هالبات تليفونو لغاوي الكاتعني كاس كت ودين كان لخانتاي تبلو لك عمز أفيدازين بأكل تراخيب كافيدازين دحام كون نبل لك بتليفون أو فيدا هون نبل ذهن هورن دين كايرابز هورن تليفون سلازونا ذهن كابم رأي سلازونا مالتي دحام كون ويدحام كوني بتليفون تكون بلسخا مالتي كيم بارز خبركم تعذبتنا لهم زمدكم زين النيرن أبكت صحدي بسناك هذا المدبات بسلام الرحبنا كساب شعو سسنايو